ካብ ኩላተን ዝጸበቐት ርግቢት። ሓበሻ ኪድስ ሾው። ንሕና ሓበሻ ኪድስ ሾው። ሕጂ ኸኣ ከም ወትሩ ቀዳም ኣኺላ ሓንቲ ብጣዕሚ ጽብቕቲ ዝኾነት መሃሪት ናይ ርግቢት ጽንጽዋይ ሒዘልኩም መጽየ ኣለኹ። ንጉስ መሮር ሓደ ግዜ፣ ንጉስ መሮር ትፈልጦ ዲኹም መን እዩ? ኖ። ናይ መሮር ንጉስ፣ ናይ በረኻ ንጉስ? ኖ። ህጻናት ከ ትፈልጥዎ መን እዩ ናይ በረኻ ንጉስ? ኣንበሳ። ኣንበሳ ንጉስ መሮር ይበሃል፣ ወይ ከዓ ናይ በረኻ ንጉስ። ኣብ በረኻ ንጉስ ዝኾነ ንሱ እዩ። ሕጂ ሓደ መዓልቲ እንታይ ኢሉ መሲልኩም? ንኹለን ርግቢት ኣኪብወን፣ ነተን ርግቢት ንኹለን ኣኪቡ፣ ንኹለን ነተን ርግቢት ኣኪቡ እንታይ ኢልወን? ካብ ኩላተን ዝጸበቐት ርግቢት ንግስቲ መሮር ኢለ ክሰምያ ስለ ዝኾንኩ፣ ሓንቲ ሰሙን ዕድል ሂበክን ኣለኹ ኢልወን። ክጸባበቓ። ተመሻሺጠን ተጸባቢቐን ክመጻ። እታ ዝጸበቐት ሽዑ ካብ ኩለን እታ ዝጸበቐት እንታይ ክትከውን? ንግስቲ መሮር ክትከውን ማለት እዩ። ሽዑ ሰሙን ምሉእ ዕድል ምስ ተዋህባ እተን መብዛሕትአን እተን ርግቢት እንታይ ገይረን መሲልኩም? ኣብ ገዝአን ኮይነን ጥራይ ዝጸባበቓ ነይረን። ሓንቲ ግን ሓሲባ፣ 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 ሕጂ ኣነ በቃ ደገ ክወጽእ ኣለኒ፣ ናይ ብዙሓት ርግቢት ዝወደቐ ክንቲት፣ እቲ ኣብ መንገብገበን ዘሎ ማለት እዩ፣ መጸባበቒ ገለ ኩሉ ክእክብ እየ ኢላ ወጺኣ ንደገ፣ ካብ ኩለን ዝተፈላለየ ሕብሪ ዘለወን ርግቢት ዝወደቐ ክንቲት ኣኪባ ኣብቲ ናታ መንገብገባ ኣብቲ ኣካላታ ገይራቶ። ሽዑ ድሕሪ ሰሙን ተመጻስ ንሳ ወለለለለለ ትብል፣ በቃ ዝተፈላለየ ሕብሪ ዘለዋ ኮይና መጽያ። ርኢ መሰበላ፣ እዚኣ ክንቲት ናተይ እያ፣ እዚኣ ክንቲት ናተይ እያ፣ እዚኣ ናተይ እያ፣ እዚኣ ናተይ እያ ክብላ ጀሚረን። ሽዑ ንጉስ መሮር ሓንሳብ፣ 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 ዝግ በላ፣ ሓንሳብ፣ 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 ኣይትረብሻ ሕጂ። እዚ ናተይ፣ እዚ ናተይ ኢልክን ከኣ ኣይተሕድግኣ። ኣነ ድሮ ወሲነ ኣለኹ፣ ንሳ እዚኣ ናይ ኩሉ ዓይነት ሕብሪ ዘለዋ፣ ንሳ ንግስቲ መሮር ምዃና ወሲነ ኣለኹ ኢልወን ማለት እዩ። ሽዑ ንሳ ንግስቲ መሮር ኮይና፣ እታ ብዙሕ ሕብሪ ዘለዋ። ሕጂ ሕቶ ኣለኩም ኣብዚኣ ህጻናት? እንታይ ሕቶኺ? ተፋሕ ክለን ክልተ። እዋ። ኣነ ማቴ፣ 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 ማቴ ኢሉ እቲ ንጉስ፣ ኖ፣ ኖ፣ ክለና እቢ ኣለዎ ንጉስ። ኣሃ፣ እቲ ንጉስ ሽዑ ኖ፣ ኖ ኢልወን ማለት እዩ። ኖ፣ እቲ ኖ፣ ኖ፣ ንጉስ፣ ኖ፣ ኖ። ኦ፣ ንፍዕቲ። ንጉስ መሮር። ንጉስ መሮር ማለት እዩ። ካልእ ኸኒ? በሳልኤል ከ? ኣለካ ድዩ? ኖ። ሕጂ ካብዚኣ ህጻናት እንታይ ኢና ንመሃር? ኤሊም፣ ካብዚኣ እንታይ ኢና ንመሃር? ኩሉ ግዜ ካልኦት ሰባት ኣይጠቅምን ዝበልዎ፣ ንስኻ ግን ፍሉይ ሓሳባት ተሊካ ብዝተፈለየ መንገዲ ተሪኢኻዮ ክጠቅም ይኽእል እዩ። ትጥቀመሉ ትኽእል ኢኻ ማለት እዩ። ካልኣይቲ ኸ እንታይ ንመሃር? ሰብ እንተ ደኣ ክዓቢ ኮይኑ፣ ክምዕብል ኮይኑ፣ ክሓስብ ክኽእል ኣለዎ፣ ክሰርሕ ከኣ ኣለዎ። ኩሉ ግዜ ትጋት ክህልዎ ኣለዎ። እቲኣ ርግቢት ሕጂ እንታይ ገይራ? ከይዳ ደገ ወጺኣ፣ ሰሪሓ፣ ሰሪሓ፣ ኣኪባ፣ ኣኪባ፣ እያ ዝበለጸት ኮይና። ስለዚ ንሕና እንታይ ክንገብር ኣለና? ሓሳባት ከነማዕብል ኣለና። ደገ ወጺና፣ ኣብ ከባቢና ዘሎ እንዳርኤና፣ ኩሉ ነገራት ናብ ጥቕምና፣ ናብ ናትና ረብሓ ከነውዕሎ ክንነፍዕ ክንክእል ኣሎና። ህጻናት ኣብ መወዳእታ ላይክ፣ ሰብስክራይብ፣ ሼር ምግባር ኣይትረስዑ። ባይ ባይ። ሓበሻ ኪድስ ሾው።